سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمرة عب سينما سمرة تطعم زنك نحوري وعاما كوميدي دراما ملالات وزاتا سبورت فيلمتا هاجرك مدب ليلة بوتاتات إرترا سلام كبرات تخطاتلتي سينما سمرة كميت نحكم نحنا نعاهم المحقوسن من زنقعن وترو أب تعرينا نركب زلنا بخلونا نقرب لكم زلنا مدبات حقوسات كتكون خا سنة من نيوتنايو نحج خا حدش مدبنا حيزنا لكم متنا زلنا إذا مدب أب هاجرنا زركبو استفلا لي بوتات الدهسيسة التغرب مدب كوينا للو مدما كابتن وقبات دسيتات هاجرنا نزخونت دسيت هرميل زلا المدب حيزنا لكمنا متنا زلنا إذا مدب مسفتخمون بعلكم بتلقولنا مسرت نايزدلكم وبوتا حبريتا كنقرب لكم كم نخل كنقلت لكم نفتو كسافت أما بتصمونا كتكتاتلونا أن عدمكو نابت مدب يسكركم سنة مكتتال كابي متيا إلو زحتت بزعبالو من صباحن زنقرو حقنيا مزقبالو ازوم لومي إن عزبهم زلنا عبيت تريتات بهور زيكونو بعبيت فتصاميتات تأساسيروم زمطيوم نايك أربا أوان فتصاميتات مركز بمقبار كتنتن انتفتينكا نقنلي تحستو بحري قبل علوات صفح بحري كم من داي يوخ حسب تاريخ حزب إرترا لكع كمتي أبعنقوت بحر زلو تحستويو تاريخ إرترا تاريخ فانتازيا تاريخ دانكيرا تاريخ جهران فخرانا يكونن تاريخ متمم تاريخ صنعت تاريخ مسواتيو إرترا أبناء موالات زمن تزرقحو زركب هابتام سنة انتاون بهلاون ورشاتات زركبا هاجر ترايزي كونت حانتي كابتن تاريخاو بوتاتات بزلعالت عاقي زركب لن هاجرات أفريقيا كابتي إن مكحلو هابتنا نونو قيه بحريو ازي بدم جغناز مت بحري هدأتو كتستمقر انكلخا فلويت أبلحتا يزلوو ጥሩይ ዘይተበከለ ባሕርና ሙሉእ ዘይጉዱል ንጹህ ጽበቐ ዘለዎ ኣብቲ ገማግሙ ጩራታት ፀሓይ እግሩ ገና ናብ ገጽ እዛ ምድሪ ከየንበረ ክትዕዘቦ ከለኻ ዘሎ ትርኢት እዚዩ ኢልካ ክትገልጾ ኣይከኣልን እዩ ኣብ ከምዚ ህሞት ቃላት ንኸምዚኦም ዝኣመሰሉ ትርኢታት ምሉእ ብምሉእ ክገልጹ ዓቕሚ ከም ዘይብሎም ይበርሃልካ ኣብ ቅድሚና ዝተገተረ ጽበቐ ተፈጥሮ ቃላት ተሓናጊሮምን ብልክዕ ዝገልጽዎ ኣይነበሩን ብሰብ ዝተምሃዘ ፊደል ንጽበቐ ተፈጥሮ ክትገልጾ ዓቕሚ ትስእን ካብ ሽሕ ቃላት ሓንቲ ስእሊ ዝብል መግለጺ ኣብ እዋኑ ኣብ ሰዓቱ ኣብ ኣእምሮኻ ከተፍ ይብል ፀጥ ዝበለ ቀይሕ ባሕርና ብጃልባ ክትጓዓዞ እንከለኻ ናይ ገዛእ ርእሱ ቃላት ኣዋሪዱ ክዕለካ ዝደልዩ ዝመስል ኣብቲ ፀጥታ ድምፅን ሕሹኽታን ቁጥዕን መጉስዕን ባሕሪ ሰሚዕካ ንፋስ ተዛሪቡ ፀሓይ ደሪፉ ደሴታት ድማ ዓጀብቲ ኮይነን ከሳሲያኻ እንክትዕዘብ ወነንቲ ናይዚ ንጹህ ባሕሪ ምዃንና ድማ ዝያዳ ካልእ እዋን ይሕብነካ ኣብ ልዕሊኡን ከለኻ ኣብ መዓሙቕ ናይ ባህርያዊ ጽባቐ ዝሰጠምካ ኮይኑ ይስማዓካ በዚ ድማ ቀይሕ ባሕሪ ናትና ጥራይ ምዃኑ ኣፍ ልብና ከም እንፍሕ ይገብረና ደሴት ሃርሜል እምበር ሓንቲ ካብተን ንምክሓለን ዝጸበቓ ናይ ሃገርና ደሴት እያ እዛ ኣብ ግዜ ጥልያን ከም መዲና መሰጋገሪ ዝነበረት ደሴት ጉዕዞ ካብ ገደም ናብታ ደሴት ከተመርሕ እንከለኻ ሙሉእ ዘይጉድል ምዃኑ ከረጋግጽ ሓሓሊፉ ዝተፈላለዩ ትርኢታት እዩ ዝቕርበልካ بيمان ጸጋም ንእትገድፎም ንኣሽቱ ደሴታት ቀንበይበይ ዝብል ምልኣት ባሕሪ ሽውሽውታ ንፋስ ተወሃሂዶም ቋንቋ ተፈጥሮም ዘጉዕኻ ባሕሪ እንተጸውዐ ኣኻውሕ እንተፋጸዩ ፍጥረታት ናይ ሓዋር መዝሙር እንተኣዜሙ ዘመሓላልፍዎ መልእኽቲ ንምትርጓም ዝበቅዕ መዝገብ ቃላት ኣየድልን ጽኒልካ ምስማዕ ትራዩ ድሕሪ ሓፂር ጉዕዞ ናብ ማእከል ባሕሪ ምስኣትኻ ካብቲ ኣቕዲሙ ዘደንጽወካ ትርኢት ዝተፈለየ ኣብቲ ጉዕዞ ትዕዘቦ እንተደኣ ሃልዩ ባሕሪ የጥሚ ምዃኑ እዩ ኣብ ማእከል ባሕሪ ማዕበልን ጀላቡ ንየማነ ጸጋም ከሳዕስዕን ምርኣይ ድማ ልሙድ እዩ ሓደ ግዜ ግን ኣዝዩ ህዱእ ዝኾነሉ እዋን ኣይሰኣንን ብብርቱዕ ንፋስ ተሰኒዩ ድማ ነቲ ፓኖራማ ኣብ ውሽጢ ጀልባ ኮይንካ ትዕዘቦ ትርኢት መሳጢ ይገብሮ ኣብ ጀልባ መምርሒ መንገዲ ወይ GPS እንተዘይህሉ ጉዕዞ ባሕሪ ኣዝዩ ተሪር ምኾነ ምክንያቱ ኣበይ በፂሕካ ምህላውካ ክሕብረካ ዝኽእል ገዛውቲ ኾነ ፍሉይ መለለይ የለን ኣንጎሎ ይኹን መጸበይ ወይ ፌርማታ የለን ጉዕዞ ባሕሪ ኪንዮስቕ ኢልካ ምጓዓዝ ቋንቋኡ ምፍላጡን ኣገዳሲ ኮይኑ ኢኻ እትረኽቦ
ካብ معسكر ሓይሊ ባሕሪ ገደም ተበጊስካ ንደሴት ሃርሚል ክትበጽሕ ኣስታት 3 ሰዓትን ፈርቓን ክወስደልካ ከም ዝኽእል ናይ ብዙሓት ኣባላት ሓይሊ ባሕሪ ግምት እዩ። ብመንጽር ድማ ተመክሮ ጉዕዞ ባሕሪ እንተዘይብልካ መሬት ክትበጽሕ ናይ ምድላይ ህንጡይነትካ መመሊስ እዩ ዝዛይድ። ድሕሪ ቁሩብ ጉዕዞ ደሴት ሃርሚል ብጻዕዳ ሑጻት ኸቢባ ትሪኣ። እናቐረብካ ምስ መጻእካ ሕብሪ ናይቲ ባሕሪ ድማ ክቕየር ተስተውዕለሉ። ገማግም ማያታ ኣዝዩ ንጹህ ፍጥረታት ባሕሪ ብዘይ ጽገም ክትሪኦም ትኽእል። ብፍላይ ብላዕሊ ኾንካ እንክትዕዘቦ ፍሉይ ትርኢት እዩ። ድሒርና ብዝረኸብናዮ ሓበሬታ ደሴት ሃርሚል ካብ ገደም 68 ኖቲካል ማይል ወይ ድማ 122.4 ኪሎ ሜትር ርሕቓ ትርከብ። ሃርሚል 15 ብ2 ኪሎ ሜትር ስፍሓት ዘለዋ ናይ መወዳእታ ደሴት ናይ ኤርትራ እያ። ካብዛ ደሴት ናብ ኣህጉራዊ መስመር ክትበጽሕ 39 ኖቲካል ማይል ጥራይ ኢኻ ትጓዓዝ። ኣብ ግዜ መግዛእቲ ጣልያን እዛ ደሴት ከም መቆጻጸሪ ናይዚ ከባቢ ተገልግል ከም ዝነበረት ይግለጽ እዩ። ኣብዛ ደሴት እግርኻ ምስ ኣንበርካ ሓደ ነዊሕን ትኽ ዝበለን ጽርግያ እዩ ዝቕበለካ። መሪሑ ድማ ናብቲ ኣባላት ሓይሊ ባሕሪ ዝቕመጥሉ ኣባይቲ ይወስደካ። ብሃዳሙን ኣጓዱን ዝተሰርሐ ዓሰርተታት ህንጻታት መቆጻጸሪ ነቑጣ፣ ኣባላት ማይ ዝሰትዩላ መጻረይት ማይ፣ ንሓይሊ ኤሌክትሪክ ዘገልግል ሶላር፣ ታንከራት ማይ ካብቶም ኣብዛ ደሴት ምስ ተንቀሳቐስካ ተስተውዕለሎም ነገራት እዮም። ካብ መንበሪ እዞም ኣባላት ተመሊስካ ናብ መዕረፍን መበገስን ጀላቡን መራኸብን ምስ እትምለስ ሓደ ዝዓበየን ኣገዳስን ዕማም ሓይሊ ባሕሪ ኢኻ እትዕዘብ። ንሱ ድማ ምህናጽ እዚ ጀት እዩ። እዚ ጀቲ ክህነጽ ከሎ ተራ ነፍሲ ወከፍ ኣባል ሓይሊ ባሕሪ ዓበይ ምንባሩ ይበርሃልካ። ተሳትፎ ናይ ኩለን ኣሃዱታት ሓይሊ ባሕሪ፣ ኣበርክቶ ናይ ክፍሊ ህንጻን ጥልቀት ሓይሊ ባሕርን ተደሚሩ እንድሕር ሓቢርካ ስራሕ ክትሰርሕ ከም እትኽእል ዘመስከረዩ ነይሩ ክበሃል ይከኣል። ኤርትራ ሓንቲ ካብተን ቀዳሞት ሕላገታት ምዕባለ ሃይማኖታት ክርስትናን ምስልምናን ኣብ ኣህጉር ኣፍሪቃ እያ። ዝበዝሐ ክፋል ከበሳታት ገማግም ባሕርን ደሴታትን ኤርትራ ነዚ ሓቂ ዘረጋግጹ እዮም። ስትራቴጂካዊ ኣቀማምጣ ኤርትራ ኣብ ቀይሕ ባሕሪ ንምምጻእ ዓበይቲ ሃይማኖታት ክርስትናን ምስልምናን ኣፍ ደገ ኸፊት እዩ። ምስ ምምጻእ እዘን ሃይማኖታት ኣብ ባህላውን ማሕበራውን ምዕባለ ሕብረተሰብ ኤርትራ ዓብይ ተራ ዝተጻወቱ ባህላውን ታሪኻውን ውርሻታት ከምኡውን ንምዕባለ ቀዳሞት ሕብረተሰባት ዘጉልሑ ቅርስታትን ካልእን ኣብዛ ደሴት ከም ዝርከቡ ይግለጽ እዩ። በዚ ድማ ደሴት ሃርሚል ዘለዋ ሃብቲ ግዜ ተዋሂብዎ ምስ ዝደሰስ ብደረጃ ዓለምን ከተጸዋዕና እትኽእል ደሴት ምዃናዩ ዝግለጽ። ኣብ መጻኢ ድማ ኣዝያ ምዕብልቲ ደሴት ኮይና ደቃን ካልኦት በጻሕትን ከም እትተኣናግድ ዘጠራጥር ኣይኮነን። ኣብ ደሴታት ሃርሚል ዝነበረ ንግደትና ናይ ኣስታት 6 ሰዓታት እኳ እንተነበረ እዚ ንግደት እዚ ኣብ ኣእምሮና ዝወቀሮ ትርኢት ግን ዘለኣለማዊ እዩ። እዚ ትርኢት እዚ ትርኢት ኩሉ ኤርትራዊ መዳን ክኸውን ካብ ከባቢና ኣርሒቕና ንጠምት። እቶም ናይ ገማግም ባሕሪ ናብቲ ልዕሊ 2000 ሜትር ልዕሊ ጽፍሒ ባሕሪ ንጠምት። እቶም ናይ ከበሳታት ንነቆት ክሳብ እቶም ዕምባባታት ትሕቲ ባሕሪ። እዚ ክልተ ጫፋት ተደሚሩ ንኤርትራ ንኤርትራዊ ድማ ዜጋ ዝገበሮ። ካብ ቤትካ ወፂካ እትሪኦን ትዕዘቦን ብዙሕ እዩ። ሃብታም ጽጋታት ሃገርና ድማ ዝውዳእ ኣይኮነን። እቲ ቀሊል ዝመስለና ጽባቐ ግዚኡ ክሓለፈ እንከሎ ነፍሲ ወከፍ ጣዕሙ ከነስተመቕሮ እዩ ዝግባእ። ምክንያቱ ኩሉ በብቲ ዘለዎ እዩ ዝሕበን። ናትና ሃብቲ ድማ ካብቲ ሃገራት ከም መስሕብ ቱሪዝም ዝጥቀማሉ ጽጋታት ዝምጣጠን እምበር ኣይነእስን እዩ። ስለዚ ግዜ ኣብ ዝረኸብናሉ ብዘይ ወዓል ሕደር ነቲ ዝተዋህበና ሃብቲ ከነስተማቕሮ እዩ ዝበለጸ። ኣብ ዝሓጸርና ህይወት ዕምርና ቦታታት ክንርኢ፣ ተፈጥሮ ከነድንቕ፣ ክንጓዓዝ፣ ክንዕዘብ እዩ ዘለና። ክቡራት ተኸታተልቲ መደብ ሲነማ ሰመረ ንሎሚ ዝበልናዮ ትሕዝቶ እዚዩ። በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና ብዛዕባ መደባትና ዘለኩም ርእቶ ኮነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥዋቕ ተኻፈልቲ መደባትና ክትኮኑ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰዓቱ መታን ክበጽሓኩም ከዓ ሳብስክራይብን ሼር ምባልን እጃንኩም እሞ ኣይትረስዑ እናበልና ብምክትታልኩም ኣዝና ኢና እነመስግን። ኣብ ቀጻሊ ብኻልእ መሃርን ኣዘናግዓን ትሕዝቶታት ክሳብ እንረኸብ ሰላም ጥዕናን ረህዋን ንኹልና ሰሰናዩ።